بزن جمر نحن أملاك يكوننا زي تقولوا له سماي بدمنا أما هسنا أديه خيونينو سبكة دجمرة شيء ما يتسوع لبام تسوع بهالنجارات هالمش صلوتا لماريام وسلتا يعدنن ما أتولدا سلام أكل غرنعة عالم كينكم صلاة على مريم نزبل منفسها وشانل تكاتاتلو زلهم سلام እግዚአብሔር ምስ ኩላትኩም ክኸውን እናተመነኹ ክሳፍት ጻሜ መደብና ምሳና ሓቢርኩም ንጽንሑ ብኽብሪ ይዕድ መጋባይ አዲስ ዕድመና ኣኽቢርኩም ናብዚ ብምምጻኩም ብስም እዚ መንፈሳዊ ቻነል ካብ ልቢ የመስግን ሓራይ መጋባይ አዲስ ሕቶና ክንጅምር ጥምቀት ማለት እንታይ ማለት እዩ ጥምቀት ዝጀመረኸ መን እዩ መእተው ኮነና በዚ ንጀምር بسم الله أول منفس قدوس هذا أملاك نزلت الزبصحنا جزيرة أملاخنا كنوز جانا نمسحيو آمين أقدمونا برهان اللي تبصحنا جونا برهان تنقطو جزيرة أملاك بصحنا له نتي مسير الاحتياطات كنملو سدما كان فاضي جزيرة أملاك جزيرة حق زنا نخلاتنا مالتي آمين الشيء تنقط مالت انتهي مالتي نزبل تنقط مالت متحال مطلق زبل يدلو أطمق زبل كاب قس زوجة خينو نزل زبل ناي قس ترجم زلوا تمكت نزبل مالتي نجار جن تمكت ناب ترجم على خن كلون كلنا ويدما منفس أو عين الترجم كريالون كلنا كم تي وانجيل يوحنس معرف سلسة فرح مش زلوا زي تولد داعم ما هو منفس كلس إيريا لما نسيج زيابير يلولا كمان منفس كلسن زي تولد سب داعم ما ينسيج زيابير كريا أي كلين حواري قدس باولوسن نسو نحنا فتارينا خبكونا نحنا دما ناتو ورستينا يبل نحنا كل جزء بتنقط نغرسس عملانا المسلينا حدث أما ثلاثة جزء تليقو كوتسن كله ثلاثة معلتن ثلاثة ليتن ناي كرسس عملانا أما قبر ناي زجور مسالي كأتون كلنا نفتماي ناي مماتو كفتماي كوتسن كله دما ناي تنسى متانيزي عندنا قالات يا معراس ثلاثة إشران شو عتنزله لا تتأمكم بكرسس كرسس على بسكمو أتنبورسس تتأمكم نغرسس دماء صحاتكم تغيركم يا يقولنا لبسكم يا غمالتي نحن عجيب تنقطنا نغرسس عملنا لبسنا هنا تنقط عابنا غريو ناي كله نغرات مجمرتايو كافتم شوعات اي مادم حمشت اي مادم ستير مسمياتي ويدما كافتم شوعات مستيرات بيت كريستيان كوينو تزعابيت تزبلص نغرات قدم كل دسرع عبي مستيري مسرات تنقط منيو نزبل مسرات تنقط بعل كرسس عملنا كرسس عملنا مجمرتا أنسى سوا جهاده وأسرعي بسلاسة كرنت بيران الستان كيول عبز مدري تمالاليسو كنا كمان زين ملحتيات بحثيتان ولا يكونه بس مارة لك خمانا خوينو عبز مدري تمالاليسو مودات أدمى بسلاسة عمتو أبروا يردانس تتأميو أبروا يردانس كتما كله كرسس عملنا بيد يوحنس بيت أقل قاليو بقدس يوحنس كرسس عملنا كتما غير نابي متي نابروا يردانس متي كرسس عملنا تتأميو مالتي عمي همت إجزيوس إن غليلا هابي يردانوس يو قويتا كاب غليلا نابي يردانوس بيد يوحنس كيلو ختم يوحنس قدس يوحنسون أبيو يبل أبيو أنا بقى مسيح ختم إجبان دامبر نسخة خميل كأنا أبي مسيح ختم نابله يا أبيو أبز جزيجن ده قدفني تأزاز حقن مفتعم يلو كريستوس عملنا أمر يردانوس تتأميو زي مسرات حق خمد خنا أقدمو نني قديموس بلي تخيم هارون كله نهواري الدماء هو مارو كيفلون كله أقدمو نتاجرو أقدمو نبعل كريستوس عملنا أبرو يردانوس تطميغين نزل سلازغنا دماء إفيسون معرف 4 فقرة مش دلو حانت إمنات حانت تمكت حانت حدك كريستوس بحد كريستوس بتنس السرعنا بزل ما نحنا نخيد حراي ممهرنا زي أكون إشي تنكفى بالكم أتاني حكمهم كريستوس تتنقى بسلاسة عمتون تخينو سلمتايناتنا تنقى بسلاسة زي كونه لمنتاي ب40 ب8 كوينو كم هم مسحف كل سو دقفك اللودي نحنا أملاك يكوننا أنا زعجي نحنا نمنتاي 3 عامات مزجرنا ديت ما قال من بالزي نحر الساعة تموتوا لجزية ويدخلنا نجار تجوروا الحرطان أملاكم قال لها مالتي زي كم تكرسوس تطمئون إحنا ما ب3 عامات نحن نطمئ ده حس قالوا أبي وتكايلن دلواني يكون ورود بارك الله ناتنا صبونا جرات بناي أورثودوكس توهادو بتاع قدس بيت كريستيان زصنا حتنا
بنا إمنة ولده حدا هتصاني يطمق ود 30 عامت كنا دمص عليو حدا سب دياقون كوين تماير كنا دمص عليو قال 30 عامت كوين حنتي ولاد حقيقات توعلو لغزي نسخه ويد ما ود 30 عامت كوين دمر عاول سب دامبر ود 30 عامت ود سب زطمقلو ነገራት አይኮነን እዚ ስለደኾነ ኣብ 30 ዓመት ክርስቶስ ኣምላኽና ተጠምዮ ክንብል ከለና እንታይ ኮይኑ ብ30 ዓመት ክንስወስ ስለዝነበሩ ክርስቶስ ነቲ ዝጠፈ ናይ ኣዳም ውልድነት ዝነበረ ንዑ ንምምላስ ክርስቶስ ኣምላኽና ወዲ 30 ዓመት ተጠምዮ ንሕና ግን ብ40 ብ80 ንጥመቕ ብ40 ብ80 ከመይልና ንሕና ንጥመቕ ዝብል መጽሓፍ ቅዱስ መሰረት ኣለዎ ብትኽክል ከመይ ተልናያዚ ኣቦና ኣዳም مستفترة دحر 4 معلتي ملاخت عجبهم ناف سماي حزمهم مسكودو مالتي እንደገናው دحر 4 معلتي ናይ دحر 8 معلتي هوان مستفترتم ملاخت عجبهم نابيزاتوت ناف ገነ ዳአተውትሉ ማለቲ እዝም መጽሐፍ ኩፋሌ ማዕራፍ 4 ፈቅድ 9 ዘሎ እዚ በዚ ስለ ዝኾነ ንሕና ንኸይድ እንደገናው አሎ ዘሌዋውያን 12 ካብ 1 ክሳብ 8 ዘሎ ሊቀ ነቢያት ቅዱስ ሙሴ ኣምፂወሎ ብዛዕባ ቀደም ኣብ ዘመን ኦሪት ዝግበር ዝነበረ አዴታት ንምንጽ ሃይለን ወድ ተሐሪስ ሓንትደ 33 መዓልቲ ናይታ አደ 7 መዓልቲ ናይ መንጺ ናይ ወዲ ናይ ጓል ተሐሪሳ ድማ 66 መዓልቲ 14 መዓልቲ ናይ መንጻ መዓልቲ ተፈሊላ ናብ ቤተ መቅደስ ይኣትዋ ነይረን ኣብ ዘመን ኦሪት ዘና አዴታት ዚያት እንታይ ክገብራ መስዋዕቲ ክስዋዓ ማለቲ መዓልቲ መንጻን ስለዝኣኸላ ዋላ እዚ ብትኽክል ተሪና ሕጂ ኣብ ዘመን ሐዲስ ኮይኑ መን ገርዎ ድንግል ማርያም ክርስቶስ ኣምላኽና ተሐሳስ 29 መዓልቲ ምስተወለደ ኮነ ከማነ ዘንበል ኃጢአት ዝበለ ነዚዩ ልክዕ ከማና ኮይኑ ከም ሰብ ኮይኑ ተወሊዶ ከማና ከም ህፃናት ኮይኑ ዋላ ቤተ ግዝረት አትዩ ብዝረት ይበቋኒ ኢሉ ቅዱስ ጳውሎስ ነገር ግን ሕግን ንኽፍጽም ክርስቶስ ኣምላኽና ኣብ ቤተ ግዝረቱን አትዩ እንደገናውን የካቲት 8 ናይ ክርስቶስ ኣምላኽና እንታይ ያለው ናብ ቤተ መቅደስ ዝኣተወሉ እዩ ግን ኣብዚ ግን ክንፈልጠ ደለና ድንግል ማርያም ናብ ቤተ መቅደስ ንጎይታ ሒዛቶ ከይዳ ንብል ደለና ከምተን ካልኦት አዴታት ርክሰት ነይርዋ ክነጽሂላ ኣይኮነትን ወይ ርክሰት ብእምትን ዘፈጠራ ድንግል በሊና ወድንግል በስጋ ድንግል ማርያም ክትጸንስ ከላ ድንግልያ ብድንግልና ጸኒሳ ብድንግልና ዝወለደ አድያ ከምናይ ኩልን አዴታት ከምናይ ሎም ደሎ አዴታት ኣይኮነ ድንግል ማርያም እሳ ፍሊታ ካብ ኩልና ንስ ዝኾነት ናይ አዴታታ ዘይመጻ ዋላ ሓሳባት ናይ ሰብኣይ ክተሓስብ ዘይትኽእል ዝነበረት ቅድስቲ አድያ ነዚ ምኽንያት ድማ ሊቀ ነቢያት ቅዱስ ሙሴ ኣብ ዘመኑ ኦሪት ዝነበረ ወዲ በርባዓ ጓልካ ብ80 ኣብ ቤተ መቅደስ መጽዮም ተን አዴታት ናይ መስዋዕት ዘቕርቦ እግለርግ ዘውጎም ኣይነቅዳ ተባለ ድፍለጥ ማለት እዩ ናይ ርግቢት ጫቃዊት ዋላ ሒዞም መጽዮም መስዋዕቲ ድስውሉ ዝነበሩ ኣብ ዘመኑ ኦሪት ነዚ ተፈሊጥና ኣሎ ማለት እዩ ሓራይ መምህርና ናብ ሳልሳይ ሕቶና ክንሰግርና ሕጅውን ትሕትና ክንብል ከለና በአስተምህሮ ቤተ ክርስቲያን ከመይ ጽቡቅ ትሕትና ክንብል ከለና ብዙሕ ነገራት ኣለኝ ነገር ግን ብናይ ክርስቶስ ኣምላኽና ብናቱም ናይ ጥንቀት ንዘራረብ ስለደለና ብናይ ክርስቶስ ኣምላኽና ጥራይ ዋላ ተዘራረብና እኹል ነገራት ብዛዕባ ናይ ክርስቶስ ኣምላኽና ትሕትና ካብ ሰማያ ሰማያት ወሪዱ ካብ ድንግል ማርያም ምውላዱ ካብዚ ዳዓቢ ትሕትና ነገራት የለን ማለት እዩ ተትህተ ኢሉ እዮም ጽዋላ ሃይማኖት ኣቦ ኣጢፎስ ምዕራፍ 8 ካብ 2 ክሳብ 5 ዘሎ ማለት እዩ ተትህተ ሰብ ኮነ ኢሉ እዮም ጽው ተትህተ እንዘ ኢትያት ብመለኮቱ ተትህተ በፍቃዱ እሱ ብመለኮቱ ትሕትና ዘይብሉ ብፍቃዱ ግን እንታይ ኮይኑ ትሕት ኢሉ ካብ ሰማያ ሰማያት ወሪዱ ትሕት ኢሉ ሓደረ ቤተና ዳዩ እታ ሃፍታም ኣምላኽ ዝፋኑ ገዲፉ ዝፋኑ ከም ዝገደፈ ኮይኑ ኣብ ምድሪ ተረኺቡ ክርስቶስ ኣምላኽና ዝሕጅታይ ካብ ዝድበለ ትሕትና የለን ናይ ክርስቶስ ኣምላኽ ተጠብለለ ባጽድቅ ዘይጠበለለ ለሰማይ በደመና ንሰማይ ብደመና ዝጥቕልሎ እግዚአብሔር ኣምላኽ ክርስቶስ ኣብ መብልዕ ማል ግን ከም ህፃን ከም ሓደ ከማና ከም ተራሰብ ኮይኑ ኣብ መብልዕ ማል ተወሊዱ ኣብዚ ግዜ ዝንኮ ክርስቶስ ኣምላኽና ኣብ ቤተልሔም ምስተወለደ ሃፍታማት ሰባት መጽኦም ኣይኮኑን ንድንግል ማርያም ኣጅኺ ኢሎም ከቦርታ ደምጽሉ ከም ዝንሕና እንታይ ንበሎ ከም ዝጋዓት ጊዕተን ድህባና ሓንቲ ደለምሽ ከምኡ ካይኮነ ድንግል ማርያም ረኺብዋ ወኣስተማወቁ እስትንፋሰላይ ወአድጊ ኣብቲ ግዜቲ ብዕራይን ኣድግን እዮም እሶም ፈጣሪንኩም ዝኾነ ስለድፈለጡ ኡፍና ወልነ ክርስቶስ ኣምላኽና ኣማሚቆም ካብ ዝድበለ ትሕትና የለን ማለት ኡፍ ሃደረ ከመ ምሽን ዝወለውን ይወድሷን እዚ ከመይ ከም ድኻ ኮይነሲ ክርስቶስ ኣምላኽና ምስከያ ነዳይ ዝኾነ ክርስቶስ ግን ንዓና ክብል ነዚ ዓለም ንቐድሕ ክብል ከም ህፃናት ኮይኑ ኣብ ቤተልሔም ክርስቶስ ኣምላኽና ተወሊዱ እዚ ካብቲ ዝለዓለ ትሕትና ናይ እግዚአብሔር ኣምላኽ ናይ ክርስቶስ ናብ ዓለም ነዚ ምድሪ ምርኣዩ ማለት እዩ እዚ ኸ ንምንታይ ከምኡ ገይሩ ትየሉ ድሕሪ 5500 ካብ ጓልጓልካ ተወሊደ ኸድሕነክያ ዝበሎ ወኣመ በጽሓ ግዜው ፈነወ እግዚአብሔር ወልዶ ይብል ግዜው ምስ በጽሐ እግዚአብሔር ኣምላኽ ነቲ ዘፍቅሮ ወዱ ናብዚ ምድሪ ለኣኹ ቅዳሴ ማርያም ይብሎ እግዚአብሔር ወነጸረ እግዚአብሔር ምስራቀ ወምዕራበ ሰሜነ ወደቡበ አስተንፈሰ ወአጼነወ
ወይረከዘ ከማቺ ፈነወ ወልዶ ወሃደ ዝያፈቅር እግዚአብሔር አምላኽ ምስራቅ ምዕራብ ሰሜን ናብ ኩሉ ማእዝና ምስ ጠመተ አሸተተ መወዳእታ ግን ከማኽ ዝበለት ቅድስቲ ኣዳ ኣይረኸበን ኢሉ ንመንፈኒዎ ኣብዮ ፈነወኒ ክብል ከሎ ተላኺ ከም ሓደ ስጋ ለበስ ጥራይ ከም ዕሩቕ ብእሲ ደይኮነሲ እስመ በፍቃድ እዩ እስመ በፍቃድ ወስምረት ኣብዎ መንፈስ ቅዱስ መጻ ዋዳሃነና ብናቱ ፈቃድ ብናይ እግዚአብሔር ኣቦ ፈቃድ ብናይ መንፈስ ቅዱስ ስምረት ናብዚ ምድሪ ክርስቶስ አምላኽና መጽዩ በፈቃድ አቡ ወረደ ሀበ ማርያም ተአንገደ በድንግልና ንጹህ እግዚአብሔር ተወልደ ይብል ኣብ ቅዳሴ ዲዮስቆሮስን ብናይ በፈቃድ አቡ ወረደ በፈቃድ ናይ አቡ ካብ ሰማያት ወሪዱ ኣብ ድንግል ማርያም ድማ ካብ ስጋ ስጋ ካብ ነፍሳ ነፍስ እዚ ሁሉ ዝግን እንታዩ ትንቢት ንፍጻም ማለት ትንቢት ዝነበረት አቦታትና ኩላቶም ነቢያት ተነብዮም እዮም ኩላቶም ዘበነቢያት አቅደመ ተአክቶ ይብል አቀዲሙ በነቢያት ዝንገረሉ ዝነበረ ኣብዚ ግዜ እዚ ክርስቶስ አምላኽና ፍሉጥ ኮይኑ እዚ ኻት ዝዓበየ ትሕትና ናይ ክርስቶስ አምላኽና ይናገረሉ ማለት እዩ ከምኡ ከም ዝሓለፈ ድበልና ኣብዚ ምድሪ ተመላሊሱ ኣስተርአየ ጋሃደው አንሰሰው በ30 ክረምት በዮርዳኖስ ተጠንቀ ኣብ ሩባ ዮርዳኖስ መጽኡ ክርስቶስ አምላኽና ተጠሚቁ ኣብ ሩባ ዮርዳኖስ ክትጥምቆ ከለኸ መን እዩ ዘጥምቆ ዘሎ ንክርስቶስ ተልና መን ቅዱስ ዮሐንስ እዩ ቅዱስ ዮሐንስ ኣብ ማህፀን ኣዲዮ ኮይኑ ስብከት ድጀመረ ኣብ ማህፀን ኣዲዮ ኮይኑ እኮ ስብከት ጀሚሩ ቅዱስ ዮሐንስ ከመይ እንተልና ኣደ ጎይታይ ናበይ ክትመጽእ ካበይ ክኮነለይ ድምፂ ሰላምታ ክገና ምስ ሰምዐስ ህፃን ኣብ ማህፀን ኮይኑ ተሰራሰረ ኢለ ኤልሳቤጥ ኣደ ጎይታይ ላውን ኣብዙ ትሕትና ራዮ ናይ በዓል ኤልሳቤጥ ትሕትና ሕጂ ሳ ጋል 85 ዓመት ድንግል ማርያም ጋል 15 ዓመት ሞኻ ጋል ሓፍተያ ከም ካል ኣደ ከም ኖርማል ኣይኮነ ኣጥቆላ ንዕስከ ማርያም ኣይኮነት እንትብላ ደላ እንታይ ኣደ ጎይታይ ምልእተ ጸጋ እናተባሃለት ኣሎ ምሽ ዋላ ኣብ ድኾነ ህይወት ሓደ ንበሎ ሓደ መምህር ኮይኑ ንእሽተይ ኮይኑ እንድሕር ኣብ ቅድሚ ዓበይቲ ቅድሚ ሕጂ ድምህርዎ ዝነበሩ ካህናት ወይ ገለ ልዕልዮም ትምህርቲ ተማሂር መጽኡ እንድሕር ኣብ ቅድሚኦም ክምህርቲ ተጀሚሩ ኣታዚ ቆልዓ እንታይ ይብል ኣሎ ትማል ድመጸኒ ከምኡ ድበሃል ነገራት የለን ኣብ ህይወት ኣብ መንፈሳዊ ጉዕዞ ከምኡ ድበሃል ነገራት የለን በብናትካ እዩ እንድሕር ብድሕሪኻ መጽኡ ትምህርቲ እንድሕር ተማሂር ልዕልኻ ተኮይኑ ይኸውን ብዙሓት ኣንስቲ እኳ ነይረን ዓበይቲ ዋላ ተበልናያን ግን ካብዘን ኩላተን እዚኣተን ፍልይቲ ኣደ ኮይና ዝተረኸበት ብትሕትና እግዚአብሔር ኣምላኽ ደስ ዝበሎት ኣደ ድንግል ማርያም ኮይና ስለ ዝተረኸበት እግዚአብሔር ኣምላኽ ካነ ድንግል ማርያም መሪጽዋ ኣረጋዊ ተልካኻ ሸያባይ ፀውዕ ለባም ፀውዕ ድበሃል ነገራት ኣለሽ ከምኡ ተልናኻ ካብ ዓበይቲ ኻ ተልና ንቅዱስ ዮሴፍ ኣረጋዊ ፋርያ ለማርያም ዝተባሃለ ማለት እዩ ንድንግል ማርያም እንታይ ገብራ ተዋሂብዎ ሕጽያ ተዋሂሉ ንኸዕቅባ ሓላዊያ ክኾን ተዋሂቡ ኣነ ሽማግለ ኣብዚ ደለኹ ኣብዚ ሎም እዋንሲ ሰብ ዳልየኒ ይደሊ ዳ እምበር ንዓይ ሓላዊ ክትገብረኒ ኢሎ ኣይበለን ኣይተዓብየን እንታይ ዳየሩ በጥቃ ነታ ሓልዋ ምስተባሃለ ንድንግል ማርያም ይሕልዋ ነይሩ ሕጽያ ክበሃል ከሎ እኮ ብኻልእ ነገራት ኣይኮነን ቅዱስ ዮሴፍ እንታይ ዳ ዓቃቢያ ማለት እዩ ሕጂ ከምዚ ኣሎ ማለት እዩ ሓደ ሰብ ካ ንድሕር ብትምህርቲ ተማሂሩ ካፍቲ ቅድሚ ሕጂ ዝነበሩ ንድሕር በተሓሳስቡ ብኩሉ ነገራት ፍሉይ ድሕር ተኮይኑ ዋላ 30 ሰባት ዋላ ይሃሉ ኣምጪኻ ንዑ ሽመት ክትህቦ ትኽእል ኢኻ ምስ ኩሉ ነገራት ግን ምስ ቃል እግዚአብሔር ምስ ኩሉ ነገራትካ ትሕትና ምስ ትሕትና ቃል እግዚአብሔር ንጽህና ተልዩ ወይ ቃል እግዚአብሔር ካ ምስ ኩሉ ሰብ ኣብ ህይወት ደገልግሎ እዚ ስለ ዝኾነ ናይ ክርስቶስ ኣምላኽና ትሕትና ከምኡ ናብ ናይ ቅዱሳን ኣቦታትና ዋላ ተሪኢኻ ኣባ ዘሲማስ ናብ ማርያም ግብፃዊት ምስከደ ኣብ መንገዲ ምስ ረኸባ እንታይ ይብሎ ሓደ እመት ዝኸውን ንላዕልሳ ክብ ኢላ ሪእዋ ማለት ባረኽኒ ኢሉ ምስ መፃ ኖ ንስኻ ካህኒ ድባርኽ ዳ እምበር ኣነ ክባርኸካ ኣይክእልኒን ኢላ ናታ ትሕትና ኸ ዝገርም ማለት እዩ ሕጂ ሓደ ሰብ ዋላ ብፀጋ ተበለ ካብኡ ናብኡኻ ስልጣነ ክህነት ዝኸበረ ነገራት እዩ ኣብ መንፈሳዊ መንገዲ ድኾነ ዓይነት ደለዎ ሰብ በትሕትና ከገልገል ከሎ እዩ ትድበለፀ ማለት እዩ ትሕትና ማለት ዝኣታተ ርእሶ ይከብር ወዝኣላዕለ ርእሶ ይሃስር ገዛ ርእሱ ትሕት ዘበለ ሰብ እሱ ይክብ ድብል ላዕሊ ጥምት ሰብ ግንካ ከም ናይ በዓል ሲሞን ማለት እዩ ሲሞን ኣነ መንፈስ ቅዱስ ሓፋቢልኒ እናበለ ላዕሊ ኸይድ ነይሩ ሐዋርያት ኣቦታትና ግን ከም በዓል ቅዱስ ዮሐንስ እዮም ነይሮም ከም በዓል ቅዱስ ዮሐንስ ከም በዓል ቅዱስ ጴጥሮስ በዓል ቅዱስ ዮሐንስ ሰብ ደይለብሶ ክዳን እዮም ድለብሱ ሰብ ድደርበዮ ሰብ ድጸሎ ክዳን እዮም ድለብሱ ነይሩ ስለምንታይ ኩሉ ነገራት ክብሉ ስለ ክርስቶስ ክብሉ ማለት እዩ ኩሉ ነገራት ናይዚ ዓለም ነገራት ገዲፎም እዮም እዚ ስለ ዝኾነ ሐዋርያት ኣቦታትና ትሕት እናበሉ ነዛ ሃይማኖት ኣጽኒሖም እናዮም ሐዋርያት ነገሩ ክርስቶስ እንታይ ኢሎም ነይሩ 19:20 ደሎ ወንጌል ማቴዎስ ከምዚ ህፃናት ህድጎም ለህፃናትኒ ይምጻሃብየ ነቶም ህፃናት ናባይ ክመጹ ግደፍዎም ጎይታ ዳሕራይ ኣብ መንግስተ ሰማያት ዝዓቢ ዝኾንስ መን ወይ ካ ትዝዓበየ ትዝበለጸ ሰብ ዝኾንስ መን ይመስሎ እማ ይኮንኩም ከመሉ ህፃናት ይብል ከምዚ ህፃናት እዚ እንተኾንኩም ጽባሕ ንጎ እንታይ ክትኮኑ ኢኹም ኣብ መንግስቲ እግዚአብሔር ካ ትደዓበየ ትድበለጸ ክትኮኑ ኢኹም ህፃናት ኣብ ህፃናት ሰለስተ ነገራት ይርአዩ ኣብ ህፃናት እንድሕር ተስተፊልና ሰለስተ ነገራት ይርአዩ ህፃን ብኽብሪ ኣይጭነቕኒን ህፃን ኣይሕስኒን ህፃን ድማ ቂም በቐል ኣይሕዝኒን ብኽብሪ ኣይጭነቕኒን ክብል ከሎ ሓደ ሰብ ኣብ ቅድሚ ሰብ ገይሩ እንድሕር ዋላ ተጋጊሩ ፍሉጥ ጌጋ ከሎ
ንምንታይ እዛ ከምዚኣ ትገብርካ ዋላ ንኣብነት ንምንታይ እዛ ከምዚኣ ጌርካ ንሕርተለክ ንዓኻ ሕጂ ዋላ ደስ ኢላት ከኸላታ ተግሳጽ ግን ንምንታይ ኣብ ቅድሚ ሰብ ጌርካ ስገሲጽካ ኒያ ክትብል ሓቀይ ስለምንታይ እዚ ስለ ክብሪ ኺልክ ትጭነቕ ማለት ህፃን ኣብ ቅድሚ ዓለም ዋላ ጌርካ ኣብ ቅድሚ ጉባኤ ደሎ ሰብ ጌርካ ጸሪፍካ ዋላ ሃሪንካ ዋላ ሓንቲ ይብልኒ ስለ ክብሪ ኢሉ ስለ ዘይጭነቕ ማለት እዩ ናይ ህፃንካ ቂም በቐል ኣይሕዝኒኒ ኣብዚ ምስ ሓደ ቆልዓ ክጻወት ጸኒሑ ዋላ ርእሱ ይፍጋእዮ ዋላ ይረሞ እንታይ እዩ ምስኡ ከይተኸዲላቶ ኣድዩ እንደገና ምስኡ ከይዱ ይጻወት ኣይተሓሱኻ ህፃን ኣይተሓሲልካዮ ንበሎ ምሻሎ ከምዚ ሓደ ሰብ ድሕር ተሓቢእኻ ኣቦን ኣዲን ድሕር ኣብ ገዛ ተሓቢኦም ዋላ ሰብ ክሪኦም ድሕር ተደይደልዮም ማለት ኣብ ገዛ ድሕር ኮፍ ኢሎም ተልዮም ሰብ ድሕር ተመፂስ የለን በሎ ይብሎም ኣዲኻ ላድያ ድሕር ተለሞ ወይ ኣቦኻ ላድያ ተለሞ የለን በሊል ንበር ወሎ ይብል ሕጂ ሓሰት ኣይፈተኒን ህፃን ማለት ስለ ክብሪ ኣይጭነቕን ይብሉና ዋላ ጻዕዳ ክዳን ገይሩ ሓደ ሰብ ከይረስሕ ኢሉ ይጥንቀቕ ህፃናት ግን መፂኦም ኣብ ጭቃ ኮፍ ክብሉ ይኽእሉ እዮም ሕጂ እዚ ትሕትና ናይቶም ህፃናት ማለት እዩ ከምዞም ህፃናት እዚኣቶም ተኾንኩም እዩ ከም ህፃናት ቂም በቐል ትሕዝ ስለ ክብሪኻ ትጭነቕ እንተኾንካ ናይ ሎሚ ዘለና ካብ ክብርናትና ካብ ክብሪ ናይ ቤተክርስትያን ገለ ክብርናትና ኢና ንሕሉ ቤተክርስትያን ክትንገፍ ከላ ወይ ድማ ክርስቶስ ወይ ድንግል ማርያም ክፀርፉ ከለዉ ማዕረኽ እንደዚ ኣየጨነቐናን ሓደ ሰብ ብዛዕባ ክብርናቱ እንድሕር ተመፂዎ ግን ሓደ መምህር እንታይ ይብል ነይሩ ብዛዕባ ክብሩ ጥራይ ይዛረብ ኣብ ሓደ ጉባኤ ስቴጅ ወፂ እናምሃረን ከሎ ኣነ ክንዲዚ ዓመት ተማሂረ ከምዚ ድበለ መከራ ረኺብኒ ከምዚ ከዓ ገይሮምኒ ብዛዕባ ነቱ ጥራይ ኣብ ትሕቲ ዝነበረ ሓደ መምህር ዮሃንስ ምዕራፍ 12 21 እንደሎ ንክርስቶስ ናፊቕናዮ ኣርኤና ፊልጶስ ዘቤተ ሳይዳ ይብሎምሽ ንክርስቶስ ናፊቕናዮ በጃኻ ኣርኤና ይብሎ ነዛ ፍቅሪ እዚኣ ምስ ሃቦ ከይዱ ርእይዎ ሕጂ ብዛዕባ ክርስቶስ ምዝራብ ገዲፍ እዮ ናተይ ጥራይ ይዛረብ ኣለኹ ማለት ኢሉ ጽቡቕ ጌሩ ከዓ ናይ ክርስቶስ ነገር ጽቡቕ ጌሩ ምስ ተናገረ መወዳእታ ዮሃንስ ምዕራፍ 20 ደሎ በቲ ንክርስቶስ ጽቡቕ ጌርካ ስለ ድራእንያስ በዛ ዓጊብና ደስ ይልና ኢሉ ማለት እዩ ሕጂ ሓደ ሰብ ካብ ናቱ ክብሪ ናይ ቅዱሳን ክብሪ እናበለ ብትሕትና ከመይ ዓይነት ትሕትና እናበለ እዩ ከም በዓል ሙሴ ጸሊም ማለት እዩ ሙሴ ጸሊም እኳ ንዓም መፂኻ ፍረድ ኢሎሞ ነይሮም ፍረድ ኢሎሞ እሱ ግን ኣነ ናተይ ሓጢኣት ዘይገበርኩስ ብዛዕባ ናይ ሰብ ናይ ካልኦት ኣነ ክፈርድ ናተይ ትርእይዎ ኣለኹም ከምዚ ዝፈስስ ዘሎ ሕፃን ናሎም መሸማዕ ቀዲዱ ማዕረኽ እንደዚ ሕፃ ደኹን ሓጢኣት ኣለኒ ነገር ግን እግዚአብሔር አምላክ ይቅር ይልልዩ እናበለ መጽዩ ሕጂ እዚታት ክርን ከለና ትሕትና ናይ አቦታትና ኩሉ ጊዜ ናይ ቅዱሳን አቦታትና እንዳርአና አሰር ቅዱሳን አቦታትኩም እንዳሰዓብኩም ኪዱ ይብል ቅዱስ ጳውሎስ ሓቀ ተዘከሩ መኳኒንቱ ዘማህርኩም ቃል እግዚአብሔር ድማህርኩም ነቶም ቅዱሳን አቦታትኩም ንባዕላትና ተወስ ንመኒና እንመስልኳ ኣብዚ እዋን ዝኳ ተሓሲብና ንቅዱስ ኤጲፋኒዮስ ዲና ንመንና ንባዕልና እንመስልና ከምዚ ኢልና ከተሓስብ ኣለካ ማለት ትሕትና ገይሮም ንቅዱሳቶም ነቦታትካ እናመሰልካ ከይዳለካ حراي ممهرنا بطعم صبو ازيو سفيح مبرئيو قال هيوت يسمعلنا ناي مጨረሽ تحطونا هنكيدينا حراي رابعيتن ناي موداتان حطونا مس انصار غزينا ክርስቶስ ንምንታይ ተጠምቀ ክርስቶስ አምላክና ተጠምቀ ሰለስተ ነገራት ተወሰነ ነገራት ከሪና ክርስቶስ ተጠምቆ ውልድነት ምርካብ አይኮነ ውልድነት ምርካብሞ ወሃበኩም ስልጣነ ወለደ እግዚአብሔር ትኩኑ ዝበሎ ወንጌል ዮሐንስ ምዕራፍ 1:12 ኣሎ ወለድና እግዚአብሔር ክትኮኑ ስልጣን እግዚአብሔር አምላክ ሂብኩም ይብል ንሕድገት ኃጢአት ከይብል ተሃድገለቺ ኃጢአትቺ ተሃድገለካ ኃጢአትከ ካይብል ኃጢአትኪ ተሃድገልካ ኃጢአትካ ተሃድገልካ ዝብል ማቴዎስ ምዕራፍ 9 ንሪ መንግስተ ሰማያት ንመውራሲ ክርስቶስ ተጠምቆ ከይንብል ድማ አንቱም ብሩካን ለአብየ ረሱ መንግስተ ሰማያት ዘደልሉለኩም ቅድመ ይተፈጠር ዓለም ይዳበለ ድማ ማቴዎስ 25:34 እንደምጾ አቱም ብሩካትኒ አቦይ ቅድመ ዓለም መፍጠር ዘዳለሁልኩም መንግስተ ሰማያት እተው ዝብለና እዩ ክርስቶስ ንምንታይ ተጠምቆ ንዝብል ሰለስተ ነገራት መጀመርታ ለቅዱስ ሰማይ ይብል ማያት ንምቅዳስ ካልአይ ለምሂረ ግብረ ክህነት ይብል ናይ ክህነት ትምህርት ንምምሃር ነበል ሳልሳይ ንሪኦ ድማ ለብየ ዘወት ዓለም ንዓለም ንምድሓን ሕጂ እዚአን በብናተን ጌርና ክርኢና መጀመርታ ደሎ ለቅዱስ ሰማይ ተባሂሉ ደሎ ክርስቶስ ናብ ገብሩ ናብ አገልጋሊ ደኾነ ናብ ቅዱስ ዮሐንስ ምስ መፀ ጎይታናን መድሓናን ኢየሱስ ክርስቶስ ይብየሎ ኢየሱስ ለዮሐንስ አጥምቀን በማይ ለእመይ ተጠመቁ አነ ይትቀደስ ማይ ጎይታ ናብ ዮሐንስ መፂው ዮሐንስ አጥመቀኒ አነ እንተዚ ተጠሚቀ እዚ ማያት ወን ክቅደስ አይክልኝ ጎይታ ስለስተጠመቀ ማያት ተባሪኾም ርእዩ ከማያት እግዚኦ ርእዩ ከማያት ደንገጾ ወፈሩ ድበሎ ቅዱስ ዳዊት ንዓኻ ምስራይኻ ማያት ተሸበሩ ልቦም ጠፊኦም ዮርዳኖስ እንኮኑ ነድለ ማይ ባይርከዎ ወለ ማይኒ
حبي هاور صوبه ندي زخانة سامت ملوك زخانة كريستوس أملانا نتروى يردانس مسكوبه تاماي كمان كو تخدت أفي ويا تشبيراون كو يردانس نوعلا زي مات نمقداس كريستوس أملانا أبرو يردانس تتأميقو وريدو بيدي يوحنس دما تتأميقو يوحنس أبيو نيرو أبز على فيلني أتصنين حقي يوحنس أبيو قدب دعان التحقيقات من تان كفت سمينو كريستوس أملاخ سرع حق خونسو ناي أوريت سرع أدخونه ها حقيقات كاي مرنا نيرو مالت لك خمسة كمان أخوين مالت حقيقات ديم نعنا دعكنا ولا سنحنا حقيقات نعقبه حقيقات يوم نعنا زعقبنا صبو هجي أرجعوا من بساون تايلولو أكون نزل أقوى من الحقيقات دائمو وقتهم يعقبنا نحنا يكوننا نتم حقيقات نعقبهم من دا يعقبنا أتم حقيقات حقيقات نايبيت كريستيان توهاي بنا لمش إذا سلدونا سرعة تنقط سرعة حق خوينو مجمرتا ود سب مستولده ود بربع قال بسمانيا تطميقو نزي كل زنغارات كريستوس بت مجمرتا كريستوس املانا تطمقو بتسو سرع حق زخونه بتسو دما حق سرعنا بون احنا دما عسر دخلنا كل غزيه نبل مالتي لوليو تطنقا كما يتقدس ماي كريستوس تطنقو مايات نمقداس نابله قدوس يوحنسونا امصيو لمالتي يبيلو ኢየሱስ ለዮሐንስ አጥምቀን በማይ كما يتقدس ماي بماي مو أطمقني ما يدما كقدوس يوم ما يتكباره بزي أطمقنا يلو كم عندنا نريو لمهرك هنا الدولة نا كانت كمهر مالتي كان زل العالم ملك صديق مثال نا كريستوس زغنا كريستوس أملاحنا دما بموالين تفين ولدك وين متارين شها ساعات وشها إلا تدبلو أبونا أبراهام أبزمني ديها كتفنو كل أخي نابز مدرك متي تقول نورك كريستوس أبزمني ديولو مثال يدولو بتقل ما كريستوس أملاحنا لومي أبروبا يردانوس تطميقو ناي كانت سرعة دما يريئنا له موسى كانت ويوحنس تنقاته حبيرومو فصمو سرعته موسى ناي كانت نجر قدس يوحنس زما ناي تنقات نجر كلتيم بحبار ناي كانتن ناي تنقاتن بحبار كلتيم فصمو منه بزي غزيزي نحنا كمزيلو قدس ياريد اب دوغا كما ساطرون كله زي يوحنس زلو اسفحيوم صمالدي ليك انا ميات قدس موسى ولا مسحو مسارون تنبره كانت يرو ناي قدم حقي كانت ناي مثاليو زنبر ناي قدم ابزلوم واندلو ولا ناي قدس يوحنس كانت انتي نيرو مثاليو ناي لو مدلوخه ناي كريستوس املاخنا بتي زمصو بتي نحواريتا بوتانا دهابوم زلعالم ناي زلعالم دغنا كانت سريتا حاتيا زهوب ناي لو مدلو كاناتا بوتاتنا نعاناون زوالو خنيم ازي نيقوديموس قدم ممهارو نيقوديموس تايلو نيقوديموس مالت ليقومو لاسرائيل ممر زغنا ربي سجد لربي بما فقدلي لرب دولو ممر ربي مالت بجز ممر مالتي بليت مصيو ناب كويتا كمهاري مصير منيزي نيقوديموس ممر ناي ايهود زغنا نيقوديموس بليتنا مصنا تمهاره نزي كل قدم نوع ممهارو سرعه كانت معاسيبو هرو مهارو سكول اصناف عالم وانز تطمقوم بلو بسمع بولو منفس قدس نابلنا حواريات ابوتاتنا نما كاب ጫፍ ናብ ጫፍ ዓለም ኩሉ ዘዓለም እንዳማሃርኩም እንዳሰበኩም بسم አብን ወልድን መንፈስ ቅዱስ እንዳጥመኩም ደቅ መዛሙርተይ ግበርዎን ክብል ከሎ ማቴዎስ 28:19 ዘሎ ነዚ ቀድሚ ምባሉ ክርስቶስ አምላኽና በዓል እንታይ ናይ ክህነት ነገራት ኩሉ አሪና እዩ ትሕትኑ ብትሕትና እንዳርአየ ናብ ቅዱስ ዮሐንስ መጽዩ አብሮ ወርዳንስ ጎይታናን መድኃኒታን ኢየሱስ ክርስቶስ ቢድ ገብሩ ቢድ አገልጋሊ በቅዱስ ዮሐንስ ክርስቶስ ተጠምየኝ ኣብዚ ግዜ ግን ክርስቶስ ናብ ዮሐንስ ክመጽእ እንከሎ ሃብ ትሕትና አሪና እዩ ናብ ዝሓለፈ ክንዛረብ ጸናሕና ክርስቶስ ናብ ዮሐንስ ክመጽእ እንከሎ ክርስቶስ ፈጣሪ እዩ ዮሐንስ ፍጡር እዩ ክርስቶስ ልዑል እዩ ዮሐንስ ትሑት እዩ ክርስቶስ ናብ ዮሐንስ መጽዩ አጥመቀኒ ይብለሎ ነዚ ስለ ደኾነ ድማ ናይ ግብረ ክህነት ናይ ሎሙ ደሎ ንምንታይ ክርስቶስ ናብቶም ካህናት ንምንታይ እዚ ስርዓት ዝሰርዕና ተልና ሎሙ ደለው ካህናት ናይ ሎሙ ደለው ነገስታት እኮ ክርስቶስ ንጉሰ ነገስት ንጉስ ከሎ ራእየ ናብ ገብሩ ናብ አገልጋሊ ይኸይዳሎ ንጉሰ ነገስት እግዚአ ኩሉ ፍጥረት ናይ ኩሉ ፍጥረት ገዛ ይደኾነ ንጉሰ ነገስት ናብ መንመጽዩ ናብ ኢድ አገልጋሊ ናይ ሎሙ ደለው ነገስታት ናይ ሎሙ ደለው ሓለፍቲ ደለው ኣብዝሎም ዋን ደለው እንዳሓደ ሃፍታም ተኮይኑ እንኮ ብገንዘብ እንታይ ይገብር ይስማዕ ከምዚ ኸይከውን ስርዓት ከሪአና ኢሉ ናብቶም ካህናት ካህን ክንሱ እንከሎ ናብ መንመጽአሉ ማለት ናብ ቅዱስ ዮሐንስ እዚ ትሕትና እዩ ሓደ ሰብ ዋላ ሃፍታም ይኹን ዋላ ንጉስ ይኹን ኣብ መንመጽኹም ተጠመቁ ኣብ ካህናት ናይ ኩሉ ነገር ኣብ ህይወትና መጀመርታ መፈጸምታ ክንውለድ ከለና ንሶም የጥምቁና መወዳእታውን ካብዚ ዓለም ክንሳናበት ከለና ፍታሓት ዝገብሩና ንሳቶም ስለደኾነ ናይ ገቢረ ክህነት ናይ ስርዓተ ክህነት ክምህር ኢሉ ናብኡ መጽዩ ሳልሳይ ናይ መወዳእታ ንሪኦ
ለቤዞት ዓለም ይብል ነዛ ዓለም እንታይ ክኸውን ኢሉ በጃ ክኸውን ቤዛ ማለት እዩ በዮርዳኖስ ተጠንቀ ለቤዞት ዓለም ይብል ኣብ ሩባ ዮርዳኖስ ተጠሚቑ ንምንታይ ዓለም በጃ ክኸውን እዚ ከመይ እንተልና ወሰጠጠ መጽሓፍ ዕዳሙ ለአዳም ወለሄዋን ዕዳ ነይርዎም ካዩ ኣቦና ኣዳምን ሄዋን ዕዳ ከመይ እንተልና መከራ ጨኒቆም በርቲዖም ምስ ነበረ ናብ ዲያብሎስ እዚ ደለኩም መከራ ከቅለልኩም ንሕር ተደሊኹም እኮ ኣስማትኩም እንደጽሕፍኩም ሃቡኒ ምስ በለ ጽሕፎም ይህቦሞ ይብል ኣይ መጽሓፍ ሳይሃቦም በዓሉ ጽሕፉ ኢሉ ኣብ እምነ ሩኳም ዝተባሃለ ጽሕፉ ኣብ እምነ በረድ ኣዳም ገብሩ ለዲያብሎስ ሄዋን ኣመት ለዲያብሎስ ኢሉ ጽሕፉ ሓደ በይደርቢዎ ሓደ ኣብ ሩባ ዮርዳኖስ ሓደ ድማ በይደርቢዎ ኣብ ሲኦል ደርቢዎ ነዚ ምፍጻም ንኽፍጽም ክርስቶስ ኣምላኽና ድማ መጀመርታ ሰራይ ሕጊ ኮይኑ ኣብ ሩባ ዮርዳኖስ ድማ ይጥመቃሎ እንታይ ገብር እዩ በጃ ዓለም ክንሱ ክርስቶስ ብኢድ ገብሩ ብቅዱስ ዮሐንስ ኣብ ሩባ ዮርዳኖስ ይጥመቃሎ ነስ ስለዝኾነ ድማ ንሕና ኣብ ቅድስት ቤተ ክርስቲያን ኩላትና ኦርቶዶክስ ዘለና ንተዓቀብ ከመይ ንደቂ ዘንብር ለና ይብል ቅዱስ አትናቴዎስ ሃይማኖት አቡ ካብቲ ተዳሊልና ደሎ መንግስተ ሰማያት ካብኡ ኮይኑ ወፅእ ካብኡ ኮይኑ ጠፍእ ንሕና ኩሉ ግዜ ንጠንቀቕ ይብል እዚ ስለዝኾነ መጀመርታ ሓደ ሰብ ተወሊዱ ተጠሚቑ ዓብዩ በቲ ስርዓት ናይ ቤተ ክርስቲያን ከይዱ መወዳእታ ድማ ንክርስቶስ ክርስቲያን ማለት መሳሊ ንክርስቶስ ኣምላኽ ድመስል ሓራይ መምህርና ብጣዕሚ ኢና ነመስግን ኣዝዩ ሰፊሕ ትምህርትን ሰፊሕ መብርህን እዮም ሂብኩምና ቃለ ህይወት የስማዓልና ከምኡውን ናይ ኣገልግሎት ዘመንኩም ይባርኸልኩም እግዚአብሔር ኣምላኽ ኣሜን ሓራይ ክቡራት ተኸታተልትና ክትዕዘብዎ ፀናሕኩም መደብ እዚ መስል መደብና ኣብዚ ዛዚምና ኣለና ክሳብ ፍጻመ መደብና ሓቢርኩም ክትከታተሉና ፀኒሕኩም ክትኮኑ ተስፋ ይገብር ርሑስ ቅንያተ ጥምቀት ንኩልና ኣመንቲ ክርስትና ሰላም